كاب استوديو زينا ارسيفي عزو السلام تقبل زغوركم تعزبتنا كمي تمسين لومي سنبش شمون تطرس عجعت السرالو زينا ومستنارون في المالونا مساهم تسنحن زينا زغرب الميكال حدقو فالما قنبك أنتو تاتو فيلم فتساميت الشماغ الله قراوي فتصاميت الشماغ هاجراوي كونفدريشن سراحتنياتات ኤርትራ ገምጋምነት ፈታ ስራሕ 2022 አካሂዳ ማሕደርቲ ነጥፈታት ግንባር ምስ ዓመታዊ ውጥን ስርሖም አጣዓይሞም ክሰርሕሉ ጸሓፊ ግደ ሶባጋሽ ባርካ ዘኻኺሩ ቤት ጽሕፈት ውሸባ በቁለን እንስሳን ዞባ ተሰነይ ዘመናዊ መሳርሒታት ተማሊሉ ብውቁዕ አገልግሎት ክህብ ጀሚሩ ኣብ ዜናታት ወጻኢ መንግስቲ ቻይና ለበዳ ኮቪድ-19 ንምቁፅጻር ን3 ዓመታት ኣጽኒዕዎ ዝጸንሐ እገዳታት ምንቅስቓስ ኣፋኺስዎ ኣብ ዲሞክራሲያዊ ሪፐብሊክ ኮንጎ ዕጡቕ ጉጅለ M23 ኣብ ትሕቲ ቁፅጽር ዝጸንሐ ወተሃደራዊ ማዓስከር ኣረኪቡ ኣብ ሰሜናዊ ምዕራብ ኣውስትራልያ ዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕለቕልቕ ዕንወት ኣውሪዱ ዝርዝር ዜና ፈጻሚ ሽማግለ ሃኮሰ ትግባር ዕማማት ክፍልታት ኣብ 2022 ብምግምጋም ኣብ 2023 ብቐዳምነት ኣብ ዝትግበሩ መደባት ዘትዮም ካብ ህዝባዊ ርክባት ናይቲ ኮንፌደሬሽን ዝበፅሐና ትሕዝቶ መልክዕ ፀብጻብ ተዋዲዱሎ ዳናይት ገብረ ህይወት ከተቕርበ ፈጻሚት ሽማግለ ሃገራዊ ኮንፌደሬሽን ሰራሕተኛታት ኤርትራ ገምጋም ንጥፈታት ስራሕ 2022 ብምክያድ ኣብ ውጥን ስራሕ 2023 ዘትዮም ኣብቲ ካብ 4 ክሳብ 6 ጥሪ 2023 ኣብ ኣስመራ ዝተኻየደ ርክብ ትግባር ዕማማት ክፍልታት ምውዳብ ዝምድናታት ዕዮ ዝምድናታት ወጻኢ ስልጠናን መምዕባል ዓም ሰብን መንእስያት ሰራሕተኛታት ደቂ ኣንስትዮ ሰራሕተኛታት ህዝባዊ ርክባትን ምምሕዳርን ፋይናንስን ብመንጽር ዝወፀ ውጥን ተገምጊሙ ኣብቲ ዝቐረበ ጸብጻባት ምውዳብ ክካየደለን ዝኽእላ ሓያሎ ትካላት ተለልየን ከም ዘለዋ ትሑት ቁጽር ሰራሕተኛታት ዘለወና ኣሽቱ ትካላት ውን በብጽላተን ጠርኒፍካ ንምውዳበን ተኽእሎ ስለዘሎ ኣብ 2023 ብዕቱብ ከም ዝስራሓሉ በሪሁም ሃኮሰ ኣብ 2022 ኣብ ዝተፈላለየ ከባቢታት ኤርትራ ምስጉን ዘርግሐ ዘለዎ ናይ ስልጠናን ደገፍን ስራሓት ከም ዘካየደ ብዘይካቲ ኣብ ወደባዊት ከተማ ባጽዕ ተደኪኑ ዝርከብ ማእከል ሞያዊ ስልጠና ሰራሕተኛታት ኣብ ባሮንትን ከረንን ተደኪኑ ተማሳሰልቲ ማእከላት ስልጠና ከም ዝጀመሩ ተገሊጹ ፈጻሚት ሽማግለ ሃኮሰ ብዘይካዚ ኣብ መድያት ዝምድና ወጻኢ ጽቡቕ ገስጋስ ከም ተራእየ ድሕሪ ምግምጋም ንዝጸንሐ ዞባውን ኣህጉራውን ዲፕሎማስያዊ ርክባት ብምዕማቕ ምዝተፈላለየ ሃገራውያንን ኣህጉራውያንን ሞያውያን ማሕበራት ሰራሕተኛታት ሓድሽ ዝምድና ክምስረት ኣብ ዘኽእል መድያት ዘትያ ክፍልታት መንእስያትን ደቂ ኣንስትዮን ሰራሕተኛታት በብወገኖም ኣቕርቦት ሞያውን ምሕደራውን ስልጠናታት ክብክብን ከምኡውን ንምውዳቦም ዝሕግዝ ዝተፈላለየ ጉጅለኣዊ ንጥፈታት ክካየድ ውጥን ከም ዘሎ ኣሚቶም ንስልጠናን መምዕባል ዓም ሰብን ኣብ ዝምልከት ጸብጻብ ድማ ሓያሎ መንእስያት ሰራሕተኛታት ንስርሖም ዝድርዕ ምስ ዕዮን ዓያይነትን ዝዛመድ ሞያዊ ስልጠናታት ከም ዝቐሰሙ ተሓቢሩ ምክትል ዋና ጸሓፍን ሓላፊ ክፍሊ ምውዳብን ኣቶ ክብረኣብ ኪዳነ ኣብ ዘስምዖ መዛዘ ምቓል ወረስትን ተቐበልቲ ሕዝርን ዝኾኑ ብቑዓት ካድራት መንእስያት ንምስልጣን ሃኮሰ ዓቲቡ ክሰርሓሉ ወጢንዎ ካብ ዘሎ መደባት ምዃኑ ብምርግጋጽ ኩለን ክፍልታት ዝወጠንኦ ናይ ምውዳብን ስልጠናን መደባት ብቁርጡውን ስሉጥን መንገዲ ክካየድ ምእንቲ ተወሃሂደን ክሰርሓ ኣዘኻኺሩ ናብ ካል ዜና ምስንሰግር ኣማሓደርቲ ንዞባታትን ምምሕዳር ከባቢን ንጥፈታት ግንባር ምስ ዓመታዊ ውጥን ስርሖም ኣጣዓዒሞም ብዝሓይለ ክሰርሕሉ ጸሓፊ ህግደፍ ዞባጋሽ ዋርካ ኣምባሳደር ማሕሙድ ዓሊ ጃብራ ዘኻኺሩ ኣምባሳደር ማሕሙድ ነዚ መዘኻኸሪ ዘቕረባ ብ2022 ዝተሰላሰለ ንጥፈታት ምግምጋም ብ5 ጥር ኣብ ዝተኻየደ ርክብ ኮይኑ ምሕያል ግንባር ናይ ቀዳምነት ተዋሂቦ ሳላስ ተሰርሓሉ ቅርጹን ኣወዳድቦን ክሳብ ዝተሓተ ምምሕደራዊ ቅርጺ ክወርድ ከም እተኻእለ ገሊጾም ጸዓቲ ህግደፍ ኣብ ንኡስ ዞባታትን ሓለፍቲ ክፍልታትን ህግደፍ ዞባጋሽ ዋርካን ኣብ ዘቕረቦ ጸብጻባት ድማ
سلطناتات محبراو سنة فلتت مكياد سيميناراتن قوسقاساتن مودابن ودابة مسفحن كابتوم عبيت مهربات منبارون بمتقاس هزبي زغربهم حتوتاتن طلباتن اب اوانو نابز ملكتو اكال كم تمحلالفون بركت زبولو فتحات كم تغبرون ارديوم اما حدر زوباغا شوارك امباسادر محمود علي حوري اب زهابو مزازم قال አባላት ግንባር ምሳዋ ህባ አገልግሎት ተታሒዞም በህዝቢን ዘቕርቡ ጥርዓናት ብምስማዕ ቁልጡፍ ሓበሬታ ኣብ ምትሕላፍ ክነጥፉ ኣብ ምስፋሕ ውዳበ ዕቱብ ስራሕ ክካየድ ንቕሓት ሕብረተሰብ ዘበርኹ ጎስጓሳዊ ርክባት ክድፋኣሎም ከምኡውን አባላት ግንባር ኣብ ትግባረ መደባት ጥሙር መኸተ ቀላስ ተራ ክጻወቱ ኣዘኻኺሩ ቤት ጽሕፈት ውሸባ በቁልን እንስሳን ንዞባት ሰነይ ዘመናዊ መሳርሒታት ተማሊሉ ብቑዕን ስሉጥን አገልግሎት ከጀሚሩ ወኪለሪና ማኑኤል ተስፋይን ዘዳሎ ጸብጻብ ሻምቶለ ቤት ጽሕፈት ውሸባ በቁልን እንስሳን ንዞባት ሰነይ ዘመናዊ መሳርሒታት ላቦራቶሪ ተማሊሉ ብቑዕ አገልግሎት ክህብ ጀሚሩ ሓላፊ ቤት ጽሕፈት አቶ ዘርሰናይ ጸጋይን ኤሪና ብዛሃቡ ሓበሬታ አቀዲሙ አገልግሎት ላቦራቶሪ ውሸባ ስለዘነበረ ናብ አስመራና ለአኹ ክጥቀም ምጽንሖም እዚ ድማ ኣብ ስርሖም ምድንጎያት ይፈጥር ከም ዝነበረ ብምዝካር ኣብዚ እዋን እዚ ግን ሚኒስትር ሕርሻ ነቲ ጽላት ንምሕያል ብዝገብሮ ዘሎ ጻዕሪ ዘመናዊ መሳርሒታት ዓጢቑ ስሉጥን ጽፉፍን አገልግሎት ይህብ ከም ዘሎ ገሊጹ እቲ መሳርሒታት መመርመሪ ብቕዓት ዘርኢ መመርመሪ ሕማማት እንስሳን በቁልን ከምኡውን ዝተፈላለዩ ባልዓት ንምልላይ ዘገልግል ከም ዘጠቃልል ብምሕባር ነቲ ስራሕ ዘካይድ ክኢላዊ ዓቕሚ ሰቡን ተመዲቡ ከም ዘሎ ኣፍሊጡ ምቁጻር ካብ ሃገር ዝወፅን ናብ ሃገር ዝኣቱን ምህርቲ ሕርሻ ሓላፍነት ቤት ጽሕፈት ምዃኑ ዝሓበረ አቶ ዘርእሰናይ ምጅማር አገልግሎት ላቦራቶሪ ኣብ ተሰነይ ብቕዓት ናይቲ ብኣፍ ደገታት ኦም ሓጀር 14 ግርማይካን ኣዴባራን ዝኣቱ ምህርቲ ሕርሻ ምርጋጽ ዕዙዝ ተራ ከም ዝህልዎ ኣረጋጊጹ እቲ ቤት ጽሕፈት ምስ መሻርክቲ ብምውሃድ ኣብ ዘካየዶ ናይ ምቁጻር ንጥፈታት ብዘይ ሕጋዊ መንገዲ ካብ ጎረባብቲ ሃገራት ዝኣቱ ጥዕናኡ ዘይተረጋገጸ ኣሕምልትን ፍረታትን ፈልስታት አትክልቲ እንስሳታትን ውጽኢቶምን ከምኡን መድኃኒት እንስሳን መግቢ እንስሳን ኣብ ትሕቲ ቁጽጽር ከም ዘውዕል ብምብራህ ነጋዶ ብቕዓቱ ዘይተረጋገጸ ምህርቲ ሕርሻ ኣብ ጥዕና ዘምጽኦ ሳዕቤናት ተገንዚቦም ክቁጠቡ ኣዘኻኺሩም ኣብቲ ቤት ጽሕፈት ክኢላ ምቁጻር ሃብቲ በቁሊ አቶ ተኽለ ኺዳነ በወገኑ እቲ ኣሃዱ ኣብ ውሸባ በቁሊ ድሕነት መግቢ ብቕዓት ዘርእን ቀመማት ሕርሻን ኣተኪሩ ከም ዝሰርሕ ብምግላጽ ምትእታው ዘመናዊ መሳርሒታት ላቦራቶሪ ኣብ ስርሖም ዓብዪ ኣስተዋጽኦ ከም ዘለዎ ሓቢሩ ሓላፊ ቤት ጽሕፈት ውሸባ በቁልን እንስሳን ንዞባት ሰነይ አቶ ዘርእሰናይ ጸጋይ መወዳእታ ባልዓትን ሕማማትን ካብ ምጉዳል ምህርቲ ብዓይነትን መጠንን ክሳብ ፍጹም ብርሰት ዘብጽሕ ሳዕቤናት ስለ ዝኸትሉ ሓረስቶት ሓድሽ ተርእዮ ባልዓትን ሕማማትን ኣብ ዝሕርሻን ጥሪትን ምስ ዝዕዘቡ ብቕልጡፍ ክሕብሩ ኣተሓሳሲቦም ኣብ ዞባ ጎልጅ ኣብ 2022 ዝነበረ ህጡር ክራማት መጋጫታትን ሃብቲ ገረብን ሰሲኑሉ ኣብ ዘሎ እዋን ባርዕ መሮር ከቢድ ጉድኣት የውርደሉ ስለ ዘሎ ዕቱብ ጥንቃቐ ክግበር መተሓሳስበ ቀሪቡ ወኪል በዓል ስልጣን አግራብን እንስሳ ዘግራምን አቶ ፍጹም አብርሃም ብሰንኪ ሸረልትነት ጓሶቱን ሓረስቶቱን ብዘጋጥም ዘሎ ባርዕ ሓዊ ኣብ ሰፊሕ ከባቢታት በቂሉ ዝነበረ መግቢ እንስሳን አግራብን ይህሞ ከም ዘሎ ብምጥቃስ ሕብረተሰብ ብሓፈሻ ጓሶቱን ሓረስቶቱን ድማ ብፍላይ ሓደጋ ባርዕ ካብ ዘስዕቡ ንጥፈታት ክቁጠቡ ኣዘኻኺሩ ዛጊዳ ብምምሕዳራት ከባቢ ገርሰት ተበልድያ እንግሌትን ሓውስ ከተማ ጎልጅን ብዝተኸስተ ባርዕ ኣባስታት 520 ሄክታር ዝነበረ ሳዕርን አግራብን ክህሞኽን ከሎ ኣብ 45 ሄክታር ዝለምዓ ዘራእቲ መሸላ ከቢድ ዕንወት ከም ዝወረዶ ዝጠቐሳቶ ፍጹም ነዚ ዓመት መጸ ዘጋጥም ሓደጋ ንምክልኻል ሕብረተሰብ ዕቱብ ስጉምቲ ክወስድ ጸዊዑ ነበርቲ ብወገኖም ብሰንኪ ሸረልትነት ዝበሪ ዘሎ ተፈጥሮ ዝዓደሎ ባህርያዊ ጸጋታት ኣዝዩ ከም ዘተሓሳሰቦም ብምጥቃስ ጠንቂ ዝኾኑ ሰባት ተለልዮም ኣራም ስጉምቲ ክውሰደሎም ከምኡውን ከጋጥም ንዝኽእል ባርዕ ኣብ ዝቐልጠፈ ንምቁጻር እኹል ቅድመ ምድላው ክግበር ተላቢዖም ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣብ 2022 ካብ ስራሕ ንዝተሰናበቱ ሰራሕተኛታት ብድምር 3.4 ሚልዮን ኣቕፋስ ትሕጋግ ከም ተኸፍለ ብሓሙሽተ ጥራ ኣብ ከተማ ክረና ኣብ ዘካየዶ ገምጋም ገሊጾም ሓላፊት ጨንፈር አቶ መሐመድ ጃብር ኣብ ዘስምዑ ቃል مرعت تعدمن حسيت لمدتاتن مقطع مسلات قولعن محلاو كمون غبو نابيت قولعن مرغاص عتوب سراحن كوسكواسن كم زدلب بمتقاس
تبقسو አባላት ሚኒስትር ዕዮን ማሕበራዊ ድሕነትን ወሳኒ ምዃኑ አስሚሩሉ ተግባር ዝተወጠኑ መደባት በምግምጋም አፍራይነት ዓያይ ዓቕሚ ሰብ ምዕባያ ገዳስነቱ ዕዙዝ ምዃኑ ዝሓበረ አቶ መሐመድ ምስ መሻርክቲ አካላት በምውሃድ ማሕበረ ቁጠባዊ ፀገማት ዘለወን ደቂ ኣንስትዮ ሞያዊ ስልጠናታት ብምሃብን መበገሲ ዝኾነ መሳርሒታት ብምዕዳልን ተጀሚሩ ዘሎ ናይ ምሕጋዘን መደብ ክድፋኣሉ ኣዘኻኺሩ ብዘይካ ዛብ ትሽዓተኑ ዞባታት ን122 ስድራ ስዋት ቁጠባዊ መጽናዕቲ ከም ተኻይደ ልዕሊ 30 ሚልዮን ናቕፋ ደበስኒ ስድራ ስዋት ከም ተኸፍለ ን152 ስድራ ቤታት ድማ ልዕሊ 1.5 ሚልዮን ናቕፋ ደገፍ ከም ተወሃበ ሓቢሩ አቶ መሐመድ አስዒቡ ላውነት ስድራ ስዋትን ደቂ ስዋትን ምርጋጽ ምስ መሻርክቲ ብሓባር ከም ተሰርሐ ኣብ ከረን ሃበሮን ኢላ በርዒድን ብከማዊ አበርክቶ ን185 ዜጋታት ዓይነታውን ገንዘባውን ሓገዛት ከም ተገብረ ኩነታት ስንኩላንን ተኣለይቲ ስንኩላንን ከምውን ዘኽታማት ቆልዑን ተናበይቲ ጎደና ንምፍላጥ መጽናዕቲ ከም ተኻይደ ኣረድዩ ተሳተፍቲ በወገኖም ሞያዊ ዓቕሚ ኣባላት ንምጉልባት ተወሳኺ ስልጠናታት ክውደብ ሕፅረት ኣገልግሎት መጓዓዝያን ጽበት ኣብያተ ጽሕፈትን ኣተኮሮ ክግበረሉ ከምውን ንጽጉማት ዝዕደል ናውቲ ትምህርቲ ኣብ ጊዜኡ ክቕረብ ተላቢዮም ዝኸበርኩም ተዓዘብቲ ድሕሪ ዝሓጻር መሰጋገሪ ናሃገራዊ ዜናታት ሒዘኩም ለሰኩም እየ ንምክትታልኩም ክትቅጽሉ ደጊመ ብኸብሪ ዕድም ዜናው መሰናዶ ኤርቲቪ እናቐጽለ ክብራት ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ መንግስቲ ቻይና ለበዳ ኮቪድ-19 ምቁጽጻር ንዝሓለፈ 3 ዓመታት ኣጽኒዕዎን ዝጸንሐ ገዳታት ዘቤታውን ሃገራውን ምንቅስቓስ ኣፋኺስዎ መንግስቲ ቻይና ነዚ ስጉምቲ ዝወሰደ ምስ ጽምብል ሓድሽ ዓመትን ፌስቲቫል ጽድያን ቻይና ብምዃኑ ኣብዚ ን40 መዓልታት ዝቕጽል ጽምብል ልዕሊ 2 ቢልዮን ሰባት ካብን ናብን ቻይና ክጓዓዙ ወጢኖም ከም ዘለዉ ወግዓውያን ጸብጻባት የነጽሩ እንተኾነ ግን ካልኦት ሃገራት ብፍላይ ድማ ሃገራት ምዕራብ ኣብ ልዕሊ ካብ ቻይና ዝመጹ ገያሾ ዝውስንዎ ማሕቆኖታት እናሓይለ ይመጽእ ከም ዘሎ እዩ ዝግለጽ መንግስቲ ቻይና ነቲ ስጉምቲ ፖለቲካዊ ድፊት ዘለዎ ምዃኑ ብምውቃስ መልሰ ግብሪ ክህበሉ ከም ዝኽእል እዩ ኣጠንቂቑ ዘሎ መንግስቲ ቻይና መጠን ሓድሽ መልከፍቲ ብዕፅፍታት ወሲኹ እኳ እንተሎ ኮቪድ-19 ጠንቂ ከቢድ ሕማምን ሞትን ደቂ ሰብ ናይ ምዃን ዓቕሙ ብልዑል መጠን ከም ዝጎደለ ብምሕባሩ እዩ ኣጽኒዕዎን ዝጸንሐ ገዳታት ናይ ምፍኻስ ስጉምቲ ዝወስድ ዘሎ ኣብ ምብራቃዊ ዲሞክራሲያዊ ሪፓብሊክ ኮንጎ አንጻር መንግስቲ ዕጥቃዊ ግጭት ዘካይድ ዘሎ ጉጅለ M23 ንክልተ ወርሒ መመላእታ ኣብ ትሕቲ ቁጽጽር ዝጸንሐ ስትራቴጂካዊ ወተሃደራዊ ማዕስከር ኣብቲ ዞባ ተዋፊሩ ንዘሎ ዞባዊ ሓይሊ ሃገራት ምብራቅ ኣፍሪቃ ብምርካብ ካብቲ ከባቢ ከም ዝሰሓበ ተቓሊዑ ኣፈኛ ናይቲ ጉጅለ ኣብ ዝሃቦ መግለጺ እቲ ዝተወስደ ስጉምቲ ንሰላም ዘለዎም ድልውነት ዘነጽር ምዃኑ ሓቢሩ ኣብ ዝሓለፈ ወርሒ ሕዳር ዝተኣንዐ ዋዕላ መራሕቲ ኣባል ውድብ ሃገራት ምብራቅ ኣፍሪቃ ማለት EAC እቲ ዕጡቕ ጉጅለ ኣብ ትሕቲ ቁጽጽሩ ካብ ዝርከብ ከባቢታት ኮንጎ ክስሕብ ምእዛዙ ይዝከር ኣባል ሃገራት ውድብ ዘቕሞ ዞባዊ ሓይሊ እቲ ዕጡቕ ጉጅለ ተግባራውነት ናይቲ ዝተበጽሐ ስምዕ ምስ ዘይተግብር ኣብ ልዕሊኡ ወተሃደራዊ ስጉምቲ ከም ዝውሰድ እዩ ከነጽር ጸኒሑ ገስጋስ ዕጡቕ ጉጅለ M23 ኣብ ሞንጎ ዲሞክራሲያዊ ሪፓብሊክ ኮንጎን ሩዋንዳን ምትፍናን ከም ዘለዓዓለ ይፍለጥ እቲ ዕጡቕ ጉጅለ ብሩዋንዳ ከም ዝድገፍ እኳ ኮንጎ እንተኸሰሰት ሩዋንዳ ግን ነቲ ክሲ ክትነጽጎ ጸኒሓ ማእከላይ ቤት ጽሕፈቱ ኣብ ኣሩሻ ታንዛንያ ዝርከብ ዞባዊ በይነ መንግስታዊ ውድብ ሃገራት ምብራቅ ኣፍሪቃ ማለት EAC ንብሩንዲ ዲሞክራሲያዊ ሪፓብሊክ ኮንጎ ኬንያ ሩዋንዳ ደቡብ ሱዳን ታንዛንያን ኡጋንዳን በኣባልነት ያዕቆፍ ኣብ ሰሜናዊ ምዕራብ ኣውስትራልያ ኣብ ውሽጢ ሓደ ክፍለ ዘመን ሓንሳብ ጥራይ ከም ዝኽሰስ ተገልጸ ብርቱዕ ዝናብ ብዘስዓቡ ሓደጋታት ዕለቕልቕ ንዋታውን ኣከባብያን ዕሙት ወሪዱ በቲ ዕለቕልቕ ሓያሉ ዓድታትን ቁሸታትን ተኸዲነን ከም ዘለዋ ዝሓበሩ ጸብጻባት መጠን ዝወረደ ዕንወት ንምግማቱ ከም ዘጸግም ገሊጾም ነበርቲ ናይቲ ከባቢ ብሄሊኮፕተራት ናብ ውሑስ ከባቢ ከም ዝጉዕዙ ሰጊሩ ኣብ ገለ ከባቢታት ሰፊሕ ቦታታት ዕለቕሊቑ ከም ዘሎ ዝጠቐሱ ጸብጻባት ወሪዱ ንዘሎ ዕንወት ንምግማትን ንምንጻሕን ኣዋርሕ ክወስድ ከም ዝኽእል ኣሚቶም ዜና ንምዛማር ዜና ክደግመልኩም
فصامي شماغلا هاغراوي كونفدريشن سراحتنياتات ኤርትራ ገምጋም ንጥፈታት ስራሕ 2022 አካይዳ አማሓደርቲ ንጥፈታት ግንባር ምስ ዓመታዊ ውጥን ስርሖም አጣዒሞም ክሰርሕሉ ጸሓፈ ይግደፍ ዞባ ጋሽባርካ አዘኻኺሩ ቤት ጽሕፈት ውሸባ ቦቕልን እንስሳን ዞባ ተሰነይ ዘመናዊ መሳርሒታት ተማሊኡሉ ብቑዕ አገልግሎት ክህብ ጀሚሩ ኣብ ዜናታት ወጻኢ መንግስቲ ቻይና ለበዳ ኮቪድ-19 ምቁፃር 3 ዓመታት ኣጽኒዕዎን ዝጸንሐ ገዳታት ምፉኻስ እንቅስቃስ ኣፋኺስዎ ኣብ ዲሞክራሲያዊ ሪፓብሊክ ኮንጎ ዕጦ ጉጅለ M23 ኣብ ትሕቲ ቁፅፅር ዝጸንሐ ወተሃደራዊ ማዕስከር ኣረኪቡ ኣብ ሰሜናዊ ምዕራብ ኣውስትራልያ ዝተኸሰተ ብርቱዕ ዝናብ ዘስዓቦ ሓደጋታት ዕለቕልቕ ሕንወት ኣውሪዱ كبرات عزبتين لهم شستراو زينام سنارو أبزي فتصام سلام كتالكم عزي مسكن ودر تاريخ وفلتة ويا مبل 4 حد خاص عبات غربية بوغني سلام